أفريقيا كيح بحرن بمرحنة إيرتران جبتن زمعبل زلو استراتيجيا وكيدان سرعات بلصقنا انت زيت فينا العلاونتنا أخبرنا كنبر عين خلن حلالا كيلا دحرس تجبر نجر أب تجري بزح نجري فريسو سلام فتواتن كبراتن تقاتلتي ببزلكمو سلام تعنا رها وانداتم نقولكم عمنا لهم عند مدينة دما أم حبراو ميديا أزيوم أزرب زعباتن كوتاس أب كرنا أفريقيا أب إيرترا تجراين إثيوبيان زلو لو خناتن أملا علم زلو حدشن تكسات حبريتاتن حيزلكم قريبا لو نزل channel سبسكرايب بمجار حدش يحكي صح نقول كبراتن فتواتن تقاتلتي نزل فيديو زدما نبوز أحسن من تانك بازح لايك بمجار جمرو لي نبدأ بلاكم لكم يا حوات أفريقيا كيح بحرن بمرحنة إيرتران جبتن زمعبل زلو استراتيجيا وكيدان إثيوبيا إمارات عرب كمون خلنا تناب زوبا جنزبن حيلن صلوان كسفح فحاز دليا زلوا هاجرات نتصور استراتيجيا وملأختي محلال فالو سرعة بلتقنات محلال فزعبي ملأختي ناي عندران فخران بوليتيكا بكيو أباي تازم صولوت يلن زبلي اتي 130 مليوننا بزي ودب قرورخات تحيسكا موتيو بسلام وي بحيل بحر خلو النايزبل ناي عشنتن تعبيتن مدره كابتز تزربلو الدراش وطاي بوتا خمزي بلو تنقير ومركب أبي أحمد أنصار له على ونت هجرات كرنا أفريقيا كندفر عدرون كسندو زي كل لمس تراخ مخانو زنقر ملأختي نلاختون سعبتون ون تواهب ومالو خبرات إمارات عربكا كي بحرن كرنا أفريقيا بجنزب زعدوغو أقوحوت هيكونن زبل ملأخت تمحلالي فلال إمارات نوطباو تقامات ناي زوباب فلاي ناي إثيوبيان سودانن تبليزا نتزوباخت قوتا توريا حسابا زنبرة إثيوبيان ناي سودان عمست حيلتاتن كمسارح تتقيمة الزوباخت بتاتسو زوتاتو استراتيجي بزحجي تفتير زولو ناي اسمرا كايرو رياض كيدان أنو نويلو يركب تزعبي ملأخت مسناي متنققتاوي سودما نيرترا متنكاف مالت مززو قليل كم زي كونه مفلات زبلي بحطيرو ات بريزيدنت إسياس أفوركي بسوتورن طبابن زهانصو حدش عردي نيرتران مشارختان زي تنكفا هاجرات غيرونال اسرائيل كم هنداسيت محمد بن زايد كم السالاتي ابي احمد كم كدامي نزحدش كون النت ترديوم بوليستاتهم تزي كيروم بزحدش معبل تطريقوم زغو حفلو موائل الفايلو أمدم دمتا زعوز زني حصير جزينا يعدل بوليتيكا زي كونس وتصيتنا يصنع متكل تعجزتن بصل بوليتيكا ومريحنة مخانو كفلت قالو يا بحرن كرنا أفريقيا حدش وقحتا موصلو إيرترا ما أبز حدش وقحتا تبرق حي كتكونه زغتل صمدونا أب صوماليا وياب كايرو وياب أمريكا يخون من يفلت دحر غروب يرغبنا تطعمو زلالماوي زخرن كبرن سماعاتنا سرعات بلصقنا انت زيت فينا العلاونتنا أخبرنا كنبر عين خلن كبل جنرال ودن بيتي أفليت أب أرمي 33 كاب حيلن لعلي زلو أمرارحا أب 3 سومن أب زغبر وسلطنا تراخيبو ملأختي أم حلالي فلون أب زوادو بتجري نسلست سومنات أب وتهدراو ساينسن طببن أب أواناو بوليتيكا قناتات أب تاريخن كبرتات تجراوينت أب محدرا أطا مهافتن سراويتن وزتادين كاب حيل علي عززتي نمهاب استسنح سلطانا مزامو أسعيبيو ناز ملأختي أم حلاليفم لومي سلطاناكم زوديكم تمرقوا زلكم سب صنع كيدان زخونكم أمرارح أرمي 33 جغنتكم سميعة زي خونس رئيز فلطو يزبلا تقرالاي ودن بيتي قيان جغنتن سراويت صلايون زمسكرو حق مخانو غاليص جنرال ودن بيتي بزعب عالمنا زوانان كواوينان هاجرنا سفح بوليتيكاون وتادراون تنتانا زهاب خوين نحنا سلام دليت خويننا تبدلت تنبر بدلتي كم زي خونا نعالم يخون نتوم ببعستنا بدبداب بيتاتنا بمجلسنا باكالون نديبلوماسيات كلهم اناغلصنا كم زمصانان ازغن كونه تبايلو صمام ازني يوهبنا كم زلون يلو تزاريبم تا ناي حلالا كيلا تبحال زعلا بزح كصحف لايو بزح زرب لا يزغبع نجر لا بزح زي وصا حلالا كيلا دحرس تجبر نجر اب تግራይ بزح نجر يفريسو ስለዚህ ድሕሪ አው ዝተፈጠሩ ነገራት አው ዝተፈጠሩ ስምምዕነታት አለው ካብ አንድ ሓር መንግስቲ ኢትዮጵያ ነዛ ስምምዕነት ጌርካስ እዚኣ ምጥያሽ ዘይኮነትስ በቃ መን ከም ዝሽየም ከመይ ጌርካ ከም ትግበር ስለዚህ ኣብ ትግራይ ብኢንተርቬንሽን ዝተጣየሸ ጊዜያዊ ምሕዳር ከም ዝህሊ ሓሲቦ አው ደንበ ውፅዮም ንሕና ኣብዚ ኮንፈረንስ ገለምታት ጌርና ብዝኾነ ቀልጢፍና እንተሳጊርናስ
ናይ ኢጎ ይዝን هذا ነገር ሞ ናተ እዩ ኢጎ ይዝኸውን ዘሎሞ ነዛ ኢጎ ዚኣት ብሬክ ትገብር ሰመረፃ መንግስት ምምፃ ስለ ዝኾነት ህዝቡ ነፍስ ቃይኒዮ ንብዙሕ ዋርሕ መሃያ ዘይረኸበ በጀት ዘይረኸበ ሕወየ ዘይረኸበ ሞ ንእተዋ ተባሂልና ጣዕሚ ዓብዪ ፌለር እዩ ያው ንሳውን መፅያ ማለት እዩ ስለዚ ትግዛው ምምሕዳር ብሕጊ እውን ዳርጋ ስትራክቸር ንትንሶም ዘውፅኡ ሕጊ ስትራክቸር አለ ናብ ባዕሎም ዝልጥፎ እዩ ናቶም ሓውሪ ዝገብሮ ትሕጎም ካብቲ ንሶም ዝሓሰብዎን ላዕሊ ግን ተብዚ ዝተፈጠረ ነገር ስለ ዘሎ በቃ መሓውር ኮይኑ ናይ ብልጽግና መሓውር ኮይኑ ማለት እዩ ስትራክቸር እዩ ዝብል ዘሎ ናት ቶኪንግ ብዛዕባ ሰባት ይኮንኩ مسان برتعي مسان ጭቆና በዛሕ ግፍዒ በዛሕ ሓዊ ዝወልድ ሞ ከምዚኦም መሰሉ አው ሙሉእ ልቦናም ሓዊ ዝተሸከሙ ሰብ ሃልሃልታ ተጠለቂቆም اسم حستم ኮይኖም زم ዝፍክር ዘለው ገዛእቲ አበይ ከም ዝዓርፉ ወዳቱ ክግንዘብ ወስለ ዝደለፈ እዩ ተገኘለኝ يعز وتدروا صريت تجميرو ካብ ወታደራዊ ስልያት አግይዱ ጸንሐ ተጋድላይ ተወልደ ዕንበብ ስጉምቲ ተወሲዱ ዋሎ ዝርዝሩ ክቅጽል እዩ ብዝሐለፈ መዓልቲ እውን ካብ ትግራይ ሙሉእ ክወጽእ ሞኪሩ ከም ዝነበረ ካብ እሙናት ዝኾነ ሰባት ሓበሬታ ስለ ዝረኸኹ እየ ብሚድያ ተናጊረ ዝነበርኩ ክብል አፍኛ ዲያስፖራ ሚኪ ትግራይ ዝተባሃለ ኣብ ፌስቡክ ገጹ በቲ መልክዕ ዘይብሉ ጽሑፍ ኣስፊሩ ከምዚ ኢሎም ከሎ ኤርትራን አሜሪካን ኣብ ሓድሽ ምዕራፍ ኣትዋ ከም ዘለዋ ማርክ ሮቢዮ ገሊጹ ናይ አሜሪካ ሚኒስትር ወጻኢ ጉዳይ ማርክ ሮቢዮ በአጋጣሚ መዓልትና ጽነት ኤርትራ ዮሐና ድሕረ መባል ንሰላም ቀርና አፍሪካ ምስ ኤርትራ በሓባር ከዓዩ አበርቲዑ ክሰርሕ ምዃኑ ሎሚ 24 ግንቦት 2026 ኣብ ዘውፅኦ ጽሑፍ ኣረጋጊጹ ንመላእ ኤርትራውያን ኣብ ውሽጥን ኣብ አሜሪካ ዝርከቡ ኣብ ካልኦት ሃገራት ንዝርከቡ እንኳዕ ንመበል 35 ዓመት በዓል ናጽነትኩም ኣብጽሕኩም ርሑስ በዓል ናጽነት ክብልውን ጽሒፉ ኣሎ እዚ ከምዚ ኢሉ ከሎ ሕወሓት ንመላእ ህዝቢ ኤርትራ እንኳዕ ንመበል 35 ዓመት ጽንብል መዓልቲ ናጽነት ኣብጽሕኩም ክብል ሕጂ ቅድሚ ደቃይቕ መግለጺ ኣውፅኡ ህዝቢ ትግራይን መሪሕ ውድብ ሕወሓት ንመበል ዓርሰ ውሳነ ህዝብታት ካብ ዘለዎም ዘይነቕነቕ መትከለዋ እምነት ብምብጋስ ህዝቢ ኤርትራ ን30 ዓመታት ዕድል ካብ ባዕልኻ ንምውሳን ዘካየድካዮ ቃልሲ ዘለዎ ደገፍ ክገልጽ ጸኒሑ ዝበለ ሕወሓት ኣብ ጽንብል መበል 35 ዓመት መዓልቲ ናጽነት ኤርትራውን እዚ ቅዋም ደጊመ የረጋገጽ ኢሉ ህዝቢ ትግራይ ህዝቢ ኤርትራ ንነዊሕ ዓመታት ኣብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ሓባራዊ ዓወት ተደጋገፉ ኣሕዋት ህዝብታት እዮም ክብል ሕወሓት ሎም ኣብ ዘውፅኦ መግለጺ ሓቢሩ ሕወሓት ኣብ መወዳእታ መግለጺኡ ህዝቢ ትግራይ መሪሕ ውድብ ሕወሓት ሕጂ እውን ምስ ህዝቢ ኤርትራ ኾነ ካልኦት ህዝብታት ኣብ ሰናይ ጉርብትና ምሕዝነት ዝተመስረተ ሰላማዊ ርክብን ሓባራዊ ምዕባለ ከጠናኽር ዘለዎ ባህግና ገለጸ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም ትዋጻ ብምትእማን እዩ ክብል ሕወሓት ኣብ ዝናይሎም መግለጹ ሓቢሩ ስሩዕ በረራ ናብ አስመራ ከም ዝተጀመረ ተገሊጹ ናይ ሱዳን መንገዲ ኣየር ባድል ሲቪል አቪዬሽን ምስ ናይ ኤርትራ ሲቪል አቪዬሽን ብምትሕባር ኣብ መዕረፎ ነፈርቲ አስመራ ናይ ምምራቕ ስነ ስርዓት ከም ዝተካየደ ተገሊጹ እቲ ጽዕነት መንገዲ ኣየር ናብ ኤርትራ ወግዓዊ በረራታት ከካየድ ኣብ ስምዕ ምብጽሑ ዝተገለጸ ክኸውን እንከሎ ናይ ክልቲኡ አቪዬሽናት ስምዕን ተሓባቢርካ ናይ ምስራሕ ስጉምትታት ድሕሪ ምርኣዩ ኣብ አስመራ ናይ ምኽፋስ ስነ ስርዓት ከም ዝተካየደውን ይሕበር ኣሎ ኣብቲ ኣጋጣሚ ካብ ክልቲኡ አቪዬሽን ሰበስልጣናትን ተወከልትን ዝተረኸቡ ኮይኖም እቲ መደብ ብኤምባሲ ሪፐብሊክ ሱዳን ኣብ ኤርትራ ዝተካየደ ምዃኑ እውን ክፍለጥ ተኻኢሉ ኣሎ በዚ ሕጂ ኣብ መንጎ ባድር ሲቪል አቪዬሽንን ናይ ኤርትራ ሲቪል አቪዬሽን ተበፂሑ ዘሎ ስምዕ ካብ ፖርት ሱዳን ናብ አስመራ ዝግበር ናይ ጽዕነት መጓዓዝ ከዓቢ ምዃኑ ዝሕብሩ እቶም ጸብጻባት ኣብ መንጎ ክልቲ ህዝብታት ንጸንሐ ርክባት ከዓቢ ምዃኑ ይሕብሩ ናይ ባድር ኣየር ዝተፈላለዩ በረራታት እውን ከተኣታቱ ምዃኑ ዝተገለጸ ክኸውን እንከሎ ካብ አስመራ ናብ ኢስታንቡል ጁባ አዲስ አበባ ኢንቴቤ ሪያድን ጅዳ እውን በረራታት ክጅምር ምዃኑ ብተወሳኺ ተገሊጹ ኣሎ እቲ መንገዲ ገጹ ኣብ ዘስፈሮ ጽሑፍ ምስ አስመራ ዝተኣሳሰር መስመር ብምኽፋቶም ኩርዓት ከም ዝስምዑ ድሕሪ ምግላጽ እዚ መስመር እዚ ንርክብ ክልቲአን ሃገራት ዘደንፍዕ ጥራይ ዘይኮነ ናብ ካሊእ ዓለም እውን ማዕጾታት ዘርሑ ምዃኑ ገሊጹ እዚ መንገዲ ኣየር ንከተማ አስመራ ምስ ኢስታንቡል ካይሮ ጁባ ኢንቴቤ አዲስ አበባ ጅዳን ሪያድን ዝኣመሰሉ ብዙሓት ኣህጉራውያን መዕረፎታት ብቐጥታ ከራኸባ ምዃኑ ሓቢሩ እዚ ማለት ካብ አስመራ ናብ ኢስታንቡል ካይሮ ጁባ ኢንቴቤ አዲስ አበባን ጅዳን ሪያድን በረራታት ክጅምር ምዃኑ ዝሕብር ከም ዝኾነ ተገሊጹ
ኢትዮጵያ ንኤርትራ ተኸስስ ከም ዘላ ተገሊጹ ኣብ ሚኒስተር ምክልኻል ኢትዮጵያ ኣተሓባባሪ ወተሃደራዊ ንጥፈታትን ወፃኢ ጉዳያትን ዝኾነ ሜጀር ጀነራል ተሾመ ገመቹ ንናይ ዲፕሎማሲ ማሕበረሰብ ኣብ ዝሃቦ መግለጺ ናይ ጽምዶ ምንቅስቓስ ልኡላውነት ኢትዮጵያ ዝጥሕስ ምዃኑ ገሊጹ እቲ ጀነራል ኣብ መግለጺኡ ኣብቲ ናይ ጽምዶ ንጥፈታት ዝደፍአ ዘበገሰ ዘተግበረ ኣካል ኣንጻር ረብሓ ኢትዮጵያ ደው ዝበለ ምዃኑ ብምጥቃስ ሕጋዊ ስጉምቲ ክውሰደሎም ምዃኑ በተረአ ጠንቂቁ ሰራዊት ምክልኻል ኢትዮጵያ ጽምዶ ዝበሃል ምንቅስቓስ ልኡላውነት ኢትዮጵያ ስግኣት እንተደኣ ፈጢሩ ክወስዶ ብዛዕባ ዝኽእል ስጉምቲ ንዲፕሎማሲ ማሕበረሰብ ከም ዘፍለጠ ዝሓበረ ኮይኑ ኣብቲ ሰራዊት ዳይሬክተር ወፃኢ ዝምድናታትን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹ ነዚ ምንቅስቓስ ናብ ባይታ ክነውርድ ኢና ኢሎም ምንቅስቓስ ንዘካየዱ ኣካላት እውን ብትረአ ጠንቂቁ እቲ ዳይሬክተር ነዚ ዘፍለጠ ብ22 ግንቦት 2026 ምስ ሃገራዊ ቴሌቭዥን ኣብ ዘካየዶ ቃለ ምሕተት ኮይኑ እቲ 21 ደቂቃ ዝሸፈነ ቃለ ምሕተት ሙሉእ ትሕዝትኡ ኣብቲ ጽምዶ ዝብሎ ምንቅስቓስ ዘተኮረ ነይሩ እዚ ቃለ ምሕተት ናይዚ ሜጀር ጀነራል ዝተመሓላለፈ ዝተፈላለዩ ተቃዋምቲ ኢትዮጵያ ካብ ሱዳን ኤርትራ ምስ ዝመፁ ውልቀ ሰባት ኣብ ፖርት ሱዳን ዝገበርዎ ኣኼባ ዘርኢ ቪድዮ ድሕሪ ምልቃቑ መዓልታት ጸኒሑ እዩ እቲ ሜጀር ጀነራል ሰራዊት ምክልኻል ብናቱ መንገዲ ኣብ ኢትዮጵያ ንዝርከቡ ኣታሼታት ወይ ከዓ ማሕበረሰብ ዲፕሎማሲ ብዛዕባ እዚ ጉዳይ ግቡእ ርድኢት ክህልዎም ዓብ ስራሕ ከም ሰርሐ ዝገለጸ ኮይኑ እቶም ኣታሼታት ግንዛበ ክህልዎም ዝተደልየሉ ምክንያት እቲ ሜጀር ጀነራል ክገልጽ እንከሎ ብፈለማ ንኣምባሳደራቶም ቀረባ ስለ ዝኾኑን ኣብ ባይታ ክነውርድ ኢና ንዝብሉ ድማ ብዛዕባ ክውሰደሎም ዝኽእሉ ስጉምታት ንምፍላጥ ምዃኑ ተዛሪቡ ምዚ ሓሳብ ዝተኣሳሰር ጉዳይ ጽባሕ ንግሆ ዓብ ስጉምቲ ዝወስድ ኩነታት እንተደኣ ተላዒሉ ናይ ዝኾነ ፈቃድ ምሕታት እኳ እንተዘየድለየ ፈተውትና ምሳና ሰርሑ ሰባት ናይ ወፃኢ ሰባት ነዚ ሓሳብ ከም ዝገንዘብዎ ምግባር ግቡእ ስለ ዝኾነ ከብል እውን አብሪሁ እቲ ጀነራል ኣብ ዝሃቦ ተሪር መጠንቀቕታ እዚ ሕልሚ ጽምዶ ናብ ተግባር ክንቅይሮ ኢና ኢሎም እንተደኣ ተበጊሶም ብሓዊ ክመክዮም ድርድር የለን ተጻዋርነት የለን ጉዳይ ልኡላውነት እዩ ደጊመ ክዛረበኩም ጽምዶ ናብ ምትግባር እንተደኣ ተኣትዩ ደጋጊሞም ክቃጸሉ እዮም ኢሉ